በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክቡራን ስድራ እግዚአብሔር ከመይ ኣለኹም? ኩልኩም በብዘለኹምዎ እግዚአብሔር አምላክና እንኳዕ ናብ በዓለ ሆሳዕና ሰላም ብጥዕና ኣብፅሐና። ምእመናን ነዚ በዓል ዝተመልከተ ናይ ሎም መዓልቲ መንፈሳዊ ዘተ ምስ መምህርቲ ልክየለሽ ኣዳልየ ኣለኹ። ኩልኩም ሆሳዕና ከመይ ተኽብርዎ ከም ዝነበርኩም ሕዚ እውነይ ከመይ ተኽብርዎ ከም ዘለኹም ኣብ ገዛኹም ክትመያየጡ መንፈሳዊ ፃውዒትና ነቕርብ። መምህርቲ ልክየለሽ ናብዚ መንፈሳዊ ዘተ ናይ ዕዱም ጋሻ ይኹን ስለ ዝመፃኸይ በመጀመርያ ከመስግን ፈቱ እሞ ናይ ሎም መዓልቲ ናይ መጀመርያ ሕቶና ዝኸውን በተለይ ከም ትሪእዎ ዘለኹም ኣብ ብድሕሪተይ ማለት እዩ ሆሳዕና ኣብ ኣክሱም ተፅይኖ እንዳበሉ ሊቃውንተ ቤተክርስትያን ዘኽብርዎ ዓብይ በዓል እዩ እሞ ኣብ ኣክሱም ሆሳዕና ከመይ ይኽበር ዝብል እስኪ ብኡ ንጀምር እሞ ድሓር ናብቶም ካልኦት ሕቶታት ክንሰግር። መምህርቲ ልክየለሽ ሆሳዕና ኣብ ኣክሱም ከመይ ይኽበር ዝብል እስኪ ብኣኺ ኣገላልፃ ሆሳዕና ከመይ ዝኽበር ኣክሱም ዝብል ሓሳብ ክሃበና። ግርምሞ እግዚአብሔር ይሃበለይ። ሆሳዕና ኣብ ኣክሱም ብጣዕሚ እዩ ዝኽበር። ኣከባብርኡ ካልኣይ ህዳር ፅዮን እዩ ማለት ይከኣል። ምክንያቱም ኣብ ኣክሱም ብሰፊሑ ብደንቢ ዝኽበር ፅዮን ማርያም ህዳር 21 እዩ እና ሆሳዕና ድሞ ብጣዕሚ እዩ ዝኽበር ኣብ ኣክሱም ካልኣይ ዓብይ በዓል እዩ ኢልና ክነቐምጦ ንኽእል ማለት እዩ። ኦኬ ፅቡቅ እሞ ብኣይ በኩል ሆሳዕና ኣብ ኣክሱም ብጣዕሚ ከምቶም ምትልክል ዝገለፀቶ ድሕሪ ህዳር ፅዮን ብስፍሓት ዝኽበር ዓብይ በዓል እዩ። ብዙሓት ምእመናን በተለይ ካብ ትግራይ ኣከባቢ ብዙሓት እዮም ዝመፁ። ክልተ ግዜ እዩ ዝኽበር፣ ሓደ ግዜ ጥራይ ኣይኮነን ዝኽበር፣ ቀዳምን ሰንበትን እዩ ዝኽበር። ቀዳም በቀልት እዩ ዝበሃል። ቀዳም ካብቲ ቤተክርስትያን ናብ ዳዕሮ ዒላ ዝበሃል ካህናት ልብሰ ተክህኖ ለቢሶም በቕሊ ተሸሊሙ ህፃውንቲ ቄሮስ ሜሮስ እንዳበሉ ቄሮስ ሜሮስ እንዳበሉ ክቡር ንጉስ ማለት እዩ። ቄሮስ ማለት ክቡር ማለት እዩ። ሜሮስ ማለት ደግሞ ንጉስ ማለት እዩ። ክቡር ንጉስ እንዳበሉ ዝመርሕ ካህን ኣሎ። ጅራፍ ሒዞም እቶም ካህን ብጨርቂ ተጠቕለለ ጅራፍ ሒዞም ንሶም እንዳመርሕዎም ቄሮስ ሜሮስ እንዳበሉ ብሓባር ኮይኖም እቶም ህፃውንቲ ደስ እንዳበሎም ንሕና እውን ህፃውንቲ ኮይና ደስ እንዳበለና ከምዚ ይኽበር። ድሕሪኡ እዚ ጥራይ ኣይኮነን፣ እምብልታ ጭራወጣ ከምኡ እውነይ ተፈላለዩ ናይ ባህላዊ ዝኾኑ ጥሩምባ መለኻት እዚ ኩሉ እቲ ታቦት እዚኣቶም ቀዲሞም እንዳዓጀቡ እቶም ልብሰ ተክህኖ ዝለበሱ ካህናት ደግሞ ብድሕሪት ኮይኖም ብድምቀት እዩ ትርኢት ዝግበር ማለት እዩና እቲ ቀዳም ብከምዚ ዝኽበር። ሰንበት ደግሞ ከም ትሪእዎ ዘለኹም ብድሕራይ ተፂኢኖ ይበሃል። ተፂኢኖ ማለት ኣብ ኣድጊ ተፃዒኑ ናብ ኢየሩሳሌም ኣተወ ማለት እዩ። ተፂኢኖ ዲበ እዋል ቦኣ ኢየሩሳሌም እንዳበሉ ተፂኢኖ ዲበ እዋል ኢየሩሳሌም ቦአ ተክር እንዳበሉ በዓል ፍሉይ ዝኾነ መንፈሳዊ በዓል እዩ ማለት እዩ። ብከምዚ ዝኽበር ኣክሱም ኣይ ቲንክ እዚ ብዙሕ ኣብ ካልኦት ዓድታት ኣይተለመደን ኣብ ኢትዮጵያ ማለት እዩ። ኣብ ኣዲስ ኣበባ ግን ቀደም ብሃፀይ ምኒልክ ክልተ ሊቃውንቲ ካብ ኣክሱም ወሲዶም ኣብ እንጠጦ ማርያም ዝበሃል ኣብኡ ንሳቶም ከምህሩ ገይሮም
تقدم እንኳን ከምቲ ናይ ኣክሱም ይኽበር ግን ሰንበት ከምቲ ንሪኦ ዘለና ኣብ ኣዲስ ኣበባ እውን ጠጦ ማርያም ከምዚ ይኽበር እዩ ማለት እዩ መምህርቲ ልክየለሽ ካብዚ ቀፂልና ብዕሸልነት ዘመንኪ ሆሳእና ከመይ ነርኪ ዝብል ክስተኻኸል ዘለዎም ነገራት ተሓልዮም ሕዚ ከመይ ይኽበር ኣሎ ብናትኪ ናይ ዕድመ ዘመንነትና ሕዚ ዝኒአ እውነይ ምናልባት ኣብ ዩቲዩብ ከምዚ ተሪእኽት ሕዚ ዝኽበር ዘሎ ወይ ድማ ኣብ ዓዲ ኸይድኪ ናይ ምኽባር ዕድል ኣጋጢሙክቶ ነይሩ እስኪ ኣብኡ ንእሽተይ ንዘራረብ እሞ ሆሳእና ኣከባብራ ቅድሚ 6 ዓመት ከይደ ነይረ እየ ሆሳእና ኸቢረ መፅእ እየ እቲ በቀልቲ ካብ እንዳባሓጎይን እንዳመልኣከ ስፋት ታከለ እዩ ወፂኡ እና ብጣዕሚ ብዝበለፀ ክብሪ ዘለዎ ኣከባብራ እዩ ዝኽበር ዘሎ ካብቲ ናይ ቀደም ዝነበረስ ዝጎደለሉ ነገር የለን እቲ ሆሳእና ኣከባብራ መጀመርያ ገና ሶሙን ክቆርዮ ከሎ ካህናት ይኹኑ መዘምራን ይኹኑ ዝግጅት እንዳገበሩ እዮም ዝቕንዩ ድሕራይ ካብ ቤተ ክርስቲያን ካብ ጽዮን ማርያም ኣክሱም ናብቲ በቀልቲ ዝወፀሉ ገዛ ድሕሪ ሰዓት ናብ 7 ሰዓት ብናይ ዓድና ኣቆፃፅራ ይመፁ ናብቲ ገዛ ማለት እዩ ኣብቲ ገዛ ብስነ ስርዓት ኪዳን በፂሑ ትበቀልቲ ክወፅእ ከሎ እቶም ቆልዑ ህፃናት ኪሮስ ሜሮስ እንዳበሉ ትክክለኛ ባህል እንኳን ቄሮስ ሜሮስ እዩ ቄሮስ ሜሮስ እንዳበሉ ቅድሚት ይኸዱ ቀፂሎም እቶም መዘምራን እንዳዘመሩ ቀፂሉ እቲ ኣጎበር ይኸይድ ቀፂሉ ካብቶም በብዓመቱ እንዳዘወረ በቀልቲ ካብ ገዝኦም ዝወፀሎም ሰባት 7 ኣብ 7 ዓመት እዩ ናብ ሓደ ሰብ ዝበፅሖና 7 ሰባት ድሕሪ እቶም ካህናት ይኸዱ ድሕሪኦም እዩ ካልእ ህዝቢ ዝኽተሎም ማለት እዩና ከምዚ ኢሉ ይኸይድ ማለት እዩ ምሳሊኡ ንምንታይ እዩ ካብ ገዛ ዝወፅእ ከሉ ዘሎ ናብ ቤተ ክርስቲያን ዝኸይድ ዘሎ እዚ ብል ምሳሌ ኣለዎ ስቂለ ይኮነን ኩሉ ትርጉም ኣለዎ እቲ ገዛ ከም ገዳመ ቆሮንቶስ ጎይታና ኢየሱስ ክርስቶስ ዝፀመሉ ዝነበረ ከምኡ ጌርካ ይሕሰብ እቲ ቤተ ክርስቲያን ደሞ ከም ኢየሩሳሌም ምክንያቱም ጎይታና ኢየሱስ ክርስቶስ ኣብ እዋል ተፃዒኑ ኣብ ኣድጊ እዩ ናብ ኢየሩሳሌም ዝኸደ ማለት እዩ ስለዚ ምሳሌ ኣለዎ እቲ ቤተ ክርስቲያን ከም ኢየሩሳሌም ምሳሌ ኮይኑ እዩ ዝኸይድ እና ኣከባብርኡ ብጣዕሚ ሃይማኖታዊ ዘለዎ እዩ እምበር ስኢሉ ባህላዊ በይዝኾነ ተለምዶ ተይኮነ ምስጢርን ትርጉምን ኣለዎ እዩ ድሕሪኡ ብስነ ስርዓት ኣብ ዳዕሪ ዒላ ዘይሩ ይኣቱ ባርኾት ይወሃብ መዝሙር ይዝመር ድሕሪኡ ባርኾት ይወሃብ ናብ ገዛ ናብ ቤተ ክርስቲያን ይኣቱ ንፅባሒቱ ደሞ ብስነ ስርዓት ኣከባብራ ዘለዎ ምስተኸበረ እቶም ካህናት እቶም ቀዳስያን ናብቲ ናይ ታቦት ዝወፅእ ናብቲ ኦገበር ዝወፀሉ በቀልቲ ዝወፀሉ መፂኦም እቶም ካህናት ቀዳስያን ኩሎም እቶም ካህናት ብምልኦም ድኹማን ኩሎም ተሰብሲቦም ሓቢሮም ሆሳእና ኣብቲ ዝወፀሉ ኣብቲ በቀልቲ ዝወፀሉ ገዛ ድግስ ተገይሩ ሓቢሮም ኣኽቢራቶም ይውዕሉ ማለት እዩ እና እዚ ናይ ሆሳእና እዚ ኣከባብራ ሃይማኖታዊ ብጣዕሚ ምሳሌም ዘለዎ ዝረቐቐ ምስጢር ዘለዎ እዩ እና ብጣዕሚ ሕዚ ኩለይ ብዝበለፀ እንዳተኸበረ እዩ ዘሎ ዝጎደለ የለን ብጣዕሚ ደስ ዝብል እየ ሪአ መፂአ ቅድሚ 6 ዓመት ከይደ ኣብ እንዳባሓጎይ ወፂኡ ኣኽቢረ መፂአ እየና ሕዚ ኩለይ እግዚኣብሔር ኣምላኽ ንሰላም የፅንሐና ቀፃላይ ዓመት ካባና እዩ ዝወፅእ ከይደ ከኽብር ተዘጋጅየ እየ ዘለኹና ብጣዕሚ ደስ ዝብል እዩ ብጣዕሚ ፅቡቅ መምህርቲ ልክየለሽ በዚ ኣጋጣሚ መምህርቲ ልክየለሽ ኣብ ኣክሱም 7 ከም ዝገለፀቶ 7 ቤተሰብ ወይ 7 ተፈላለዩ ዓሌት ካብ 7 ተፈላለዩ ቦታ ካብኣቶም ሓደ ማለት እዩ ናቶም እቲ በቀልቲ ንብሎ ዘለና በቕሊ ተሸሊሙ ዝወፀሉ ገዛ ማለት እዩ እና ከምኡ ኣሎ ማለት እዩ ከምዚ ጎይታና ኣምላኽና መድሓኒት ክርስቶስ ናብ ኢየሩሳሌም ካብ
ቤተፋጌ ኣድጊ ተፈቲሖም ኣምፂኦም ናብ ኢየሩሳሌም ዝኣተወሉ ካብኡ ካብቶም 37 ገዛ ማለት እዩ እቲ በቀል ተሸሊሙ ናብቲ ትርኢት ዘለዎ ወይ ናብቲ ቤተክርስትያን ይኸይድ ማለት እዩ እና ከም ዝበለ ብጣዕሚ ካብ ትውልድ ናብ ትውልድ እንዳተመሓላለፈ ማለት እዩ እንዳተመሓላለፈ እስካዕ ሕዚ ያው ኣብ መምህርቲ ልክየለሽ ትውልዲ በፂሑ ማለት እዩ ኣባና በፂሑ ንሳቶም እውን እቲ ወለዶም ዝገብርዎ ዝነበሩ ስነ ስርዓት ብደንቢ ገይሮም መቸም ከም ቀሊል ክረኣይ ክትሪእዎ ይምናሉ እዚ ካህናት ኣቦታት ሊቃውንት ቤተክርስትያን ኣብ ገዛ ኣምፂኻ ኣናጊድካ ንዕኡ ዘድሊ ምድላው ኣሎ ማለት እዩ እና ሰፊሕ ዝኾነ ምድላው ዘድልዮ እና ነዚ ያው ብደንቢ ተዓጢቖም ዝፅበይሉ ብጣዕሚ ደስ ኢልዎም ዝፅበይሉ ዓብይ በዓል እና ብጣዕሚ ደስ ዝብል ዘኹርዕ ባህሊ እዩ ሃይማኖት ከም ዘሎ ኮይኑ እንደገና እውን ምስቲ ከም ናቶም ገይሮም ስለ ዝወሰድዎ ኣብ 7 ዓመት መዓዝ ዝበፅሐና እንዳብሉ ብሃንቀውታ ዝፅበይሉ እዩና ቅድሚ 6 ዓመት እዚ ከይዳ ንኽትርኢ ዕድል ረኺባላ ማለት እዩና ሕዚ ደግሞ ኣብ ዝቕፅል እግዚኣብሔር ኣምላኽ ብሰላም ኣዕይርዋ እዚ ከይዳ ንክትኸብር ናይ ኩልና ፀሎትና እዩ ማለት እዩ እዚ በቀልቲ ማለት እቲ ቀዳም ዝኽበረሉ ማለት እዩ ቀዳም ድሕሪ ሰዓት እዩ ጎይታና ኢየሱስ ክርስቶስ ናብ ኢየሩሳሌም ዝኸደ ብእዋል እዩ ብውርንጭላ ብኣድጊ እዩ ዝኸደ ባዕሉ ትሕትና ኸርኢ ዘቐቢሉ ማለት እዩ ንዓና ኸምህር ግን ኣብቲ ሆሳእና ግን በቕሊ ተሸሊሙ ዝወፅእ ብበቕሊ ኸይዱ ነይሩ ማለቱ እንተይኮነ ጎይታና ኢየሱስ ክርስቶስ ዝግብኦ ክብሪ ብፈረስ ብኸምዚ መሰለ ተሸለመ ክኸይድ ዝግብኦ ክቡር ኣምላኽ እዩ ዝብል ምስጢር ዘለዎ ንኽገልፁ እዮም እምበሪ ትክክለኛ እቲ ታሪኩ ግን ጎይታና ኢየሱስ ክርስቶስ ብኣድጊ ከም ዝኸደ እዩ እና እቲ ብኣድጊ ሰሪዞምዎ እንተይኮነ ክቡር ጎይታ እዩሎም ንክብሪ እዩ ዝግበአካ ብምባል እዮም ፈረስ ተሸሊማ ትወፅእ ዘላ ሎሚ ማለት እዩ ኣብቲ ኣኽሱም ካልኣይ ነገር እቶም 7 ሰባት ናይ በቀልቲ ከመይ እንዳበለ መፂኡ እንተይልና ታሪኩ ካብ ሓደ ገዛ ናይ መጀመርያ ተወለደ ወዲ ተባዕታይ ቶም ዓበይቲ ክሓልፉ ከለዉ ናብኡ እዩ ዝመሓለፍ ስለዚ ካብ ወለዶ ናብ ወለዶ እንዳተመሓለፈ እዩ ዝመፅእ ካብ ጥንቲ ጀሚሩ ማለት እዩ እና ሕዚ ኩለይ ከምኡ እዩ ዝቕፅል ታሪኩ ብዝሰፍሐ ከመይ ከም እተጀመረ ንወደፊቱ ብሰፊሕ መፂና ክንገልጾ ኢና እዚ ይመስል እሺ የቀኒልና መምህርቲ ልክየለሽ ተወሳኺ ዝኾነ ፅቡቅ ሓሳቢ ከም ዝበለቶት በቕሊ ያው ሓደ ግዜ ኣብዚ ዓዲ እውነይ ኣብ ግብፂ ቤተክርስትያን ይኸይድ እየና ነቶም ህፃውንቲ ቀዳም ክኸውን ተሎ እንታይ እዮም ዝገብሩ ከምቲ ንፈልጦ ታሪክ ያው ኣብ ኣድጊ ተፃዒኑ ይኸይዱ ጎይታና ኣምላኽ ክርስቶስ ኣብ ኣድጊ ተፃዓነሉ ምክንያት እውነይ ያው ኣድጊ ናይ ሰላም ምልክት ስለ ዝኾነት ነቢያት ዘመነ ሰላም ክኸውን ተሎ ኣብ ኣድጊ ተፃዒኖም ይኸዱ ስለ ዝነበሩ ነዚ ኣብ ኣድጊ ተፃዒኖም ከለዉ ያው ሰላም ከም ዝበፅሐ ንምርዳእ ከምዚ ይገብሩ ስለ ዝነበሩ ጎይታና ኣምላኽና መድሓኒ ክርስቶስ ደሞ ንሱ ናይ ሰላም ኣምላኽ ከም ዝኾነ ሰላም ከም ዝበፅሐ ኣዳም ካብ ናይ ሰይጣን ባርነት ነፃ ዝወፅሉ ግዜ ከም ዝበፅሐ ከርድእ እዩ ኣብ ኣድጊ ተፃዒኑ ዝኣተወ ማለት እዩና ነገር ግን ያው እቶም ኣቦታትና ደሞ ከም ዘልክምዎ ኣብዚ ንምሳሌ ኣብ ናይ ግብፂ ቤተክርስትያን ቀዳም ነቶም ህፃውንቲ ንኻልኦት እውን ንኻልኦት ናብ መምህር ክኾንና ዝኽእል እዚ ንኽርድኡ እንታይ ይገብሩ እቶም ህፃውንቲ ኣብ ፈረስ ማለት እዩ ፓኒ ዝብልዎ ንእሽተይ ፈረስ ካብ ኣድጊ ዝኣሽሙ ዘበለት ኣብ ኣንዳ ተፃዓኑ የዝርዎም ቤተክርስትያን የዝርዎም ማለት እዩ መጨረሻ ሓደ ከም ኢየሱስ ክርስቶስ ወኪሎም ተፃዒኑ ድሓር ከምዚ ናትና ቄሮስ ሜሮስ ንብሎ ከምኡ ዓይነት ናቱ ወንድም ኣለዎም እንዳዘመሩ 3 ግዜ ቤተክርስትያን ይኸልዎ ማለት እዩና ሓደ ግዜ ያው ነቲ በቲ ናይ ሰብ ኣመለኻኽታ ሞር ብዙሕ ግዜ ያው ነገስታት ኣብ በቕሊ ስለ ዝፀዓኑ ንዕኡ ንምምልካት እዩ ሞር እቲ በቕሊ ዝገብርዎ ግን ትክክለኛ ታሪክ ከምቲ ዝበልናዮ ያው ኣብ ኣድጊ ተፃዒኑ ኣትዩ እዚ እውን ያው ናይ በቲ ናይ እስራኤል ዝነበረ ባህሊ ናይ ሰላም ዘመን ከም ዝመፀ ንኸርድእ እዩ ከምዚ ገይሩ ማለት እዩና እዚ እቲ መብርህ ዝኸውን
እሞ تيدي توصل حسب مصاب وعلنت حسن ده هلا هم يتخبر نيركز بالمعلومات حجي مايكروفون كاستحيل تقوين توصل حسب تحلي ያው ብዙሕ ኣብቲ ናይ መንፈሳዊ ትምህርቲ እውን ብዙሕ ስለ ዘይብለይ ኣብቶም ቅድሚት ኮይና ኪሮስ ሜሮስ ክንብል ያው ትሕዲ ስየ ክንቆርፅ ቤተክርስትያን ኬድካ ከዓት ዘሎ ኩሉ ስርዓት ክንከታተል ከለና እየ ናይ ግዜ ህፃንነት ዝነበረውን ግዜ ወስታው ግን ካብቲ ሕዚ ዝግለፅ ዝነበረ ኩሉ ታሪክና ግን ብዙሕ ክመሃር ጀሚረ ኣለኹሞ ኤክሳይትድ ኮይነ ደስ ኢሉኒ እናሰማዕኹ ኣለኹና መምስተል ከለሽ እናገለፀቶ ዝፀንሐት እቶም ናይ በቀልቲ እቶም ካብ 7 ገዛ ዝወፅእ ምክንያትነቱ ንምንታይ ከም ዝኾነ እውን እየ እንዳተረዳእኹ ዋና ፅበይ በቃ ታሽሙት ትርኢት በቃ ከምቲ ዝገለጽክዎ ዘም በተለይ በቀል ተሸሊሙ ኣብ ተሸሊሞም እናስ ትጥሩምባት እምብልታ እቲ ጭራወጣ መለኻት ዝኩሉ ቶም ካህናት ለቢሶም ቶም ካህናት ደሞ ዝለብስዎ ያው ኣብ ኣክሱም ኩሎም ትፈልጥዎ ቀደም ያው ነገስታት ኣብ ኣክሱም ባይዘወይ 350 ነገስታት ነጊሶም እዮም ዝበሃሉ ናስቲል ኣብቲ ታቦት ጽዮን ኣብቲ ዋና ጥንታዊ ቤተክርስትያን ነገስታት ዝነግስሉ ዝነበሩ ቦታ እምነላ ማለት እና ሕጂ ኣብኡ እዮም ዳኸሉ ነግሱ ነይሮም ማለት እና ኣብኡ ዘይነገሰ ንጉስ ክበሃል ኣይከኣልን እስካዕ ሃፀይ ሃይለ ስላሴ ኣብ ኣክሱም ኣብ ኢትዮጵያ ዝነበሩ ነገስታት ኩሎም ኣብኡ እዮም ነጊሶም ማለት እና ስለዚ ያው እቲ እቶም ነገስታት ደሞ ክነግሱ ተለው ቤተክርስትያን ያው ጃንጥላ ወይ ደሞ ካቦኦም ወይም ዘውዶም እዚ ይሄው ነይሮም መስቀል ይሄው ነይሮም እና አለው ብጣዕሚ ናይ ቀልብ ናይ ነገስታት ዝነበረ ሕዚ እንኳን ነቲ ሙዚየም እንዳተባሃለ ነቲ ቅርሲ ከይጥፍ እንዳተባሃለ ንሱ ብዙሕ ይወፅእ ግን ሻው ቀደም ኮይኑ ይወፅእ ስለ ዝነበረ በቃ ብጣዕሚ ከለርፉ ዝኾኑ ልብሰታት ነው መስቀላት ጽላላት ዝኩሉ ዝወፅና ብጣዕሚ በቃ ደስ ዝብለካ በዓል ካብ ኩሉ ዓል ግን ትፈትዎ ቄሮስ ሜሮስ ዝብል በቃ ተኣኪብና ህፃናት ኮይና ቄሮስ ሜሮስ እንዳበልና በቃ እዚ ተኽሱም ንዘሮ ማለት እዩ እና ቶም ሻው ዝነበሩ ቀሽ ደግሞ ምህረይ ተስፉ ይበሃሉ ንሶም ያው በትሓ ጅራፍ እንዳገበሩ እተው ካብቲ መስመር ተወፂና እተው እንዳበሉ የቡልና ነይሮምና ብጣዕሚ በቃ ደስ ዝብለኒ በዓል እዩ እና ሕዚ ውነይት በዓል ከምቲ ቀደም ብደንብ እንዲያውም ብድምቀት እንዳዕበይዎ ቶም ዝኔው ሕዚ ህፃውንቲ መናእሰይ ውነይ ብደንብ እንዳዕበይዎ ብዙሓት ኮይኖም እዮም ዝኽበር ዘለና ብጣዕሚ ደስ ዝብል እዩ እና እዚ ትሰምዑ ዘለኹም ምእመናን መናእሰይ ኩልኹም እቲ ትውፊት ንወደፊቱ ከምዚ ኢሉ ክንኸፅል ኩልና ክንሰርሕ ይግባእ ማለት እዩ እሞ መምህርቲ ልክ የለሽ ከምዚኦም ዝበሉ ባህላውን ሃይማኖታውን ዝኾኑ በዓላት ምኽባር ዘለዎ ረብሓ እስኪ በኣ ክመልኻታ እንታይ ረብሓ እንታይ መንፈሳዊ ጥቕሚ ኣለዎ እንታይ ስጋዊ ጥቕሚ ኣለዎ ዝብል ተወሰነ ግለጽልና እታ ኣድጊ መሬት ከይትረግጽ ቄሮስ ሜሮስ ክቡር ንጉስ እንዳበሉ ተቐበልዎ እቲ ትክክለኛ ነገር እዩ ዝስበኽ ዘሎ ስብከት እዩ በቃ ስብከት እዩ ናይ ጎይታና ኢየሱስ ክርስቶስ ዝነበረ እዩ ኣብ ኢየሩሳሌም ዝረአ ዘሎ ስለዚ ስብከት ወንጌል ማለት እዩ ጎይታና ኢየሱስ ክርስቶስ ከምዚ ኢሉ ብትሕትኛ ንዓና ክብል ከምዚ ኢሉ ንኢየሩሳሌም ከምዚ ኢሉ ኸይዱ ኢሎም ነቶም ህፃናት ነቲ ህዝቢ ስብከት የውተሎ እና ዓመት ከምዚ ኢሉ ምኽባሩ ብጣዕሚ ደስ ዝብል እዩ ሓደ ሰባት ንምንታይ እዩ ካብ ገዛ ዝወፅእ ዝብልዎ ግን ኣንተ ወኽሌ ተዛሪበያ ነይረ እየ እታ ገዛ ከም ገዳመ ቆሮንቶስ እያ ትምሰል እታ ቤተክርስትያን ደሞ ቤተክርስትያን እያ ከም ኢየሩሳሌም እያ ትምሰልና ካብ ገዛ ናብ ቤተክርስትያን ንምንታይ ዝኸድ ምዃኑ ምክንያቱም ኣብ ካልእ ዓድታት ከምኡ ኣይኽበርን እዩ ኣብ ኣክሱም ብጣዕሚ ብዝተፈለየ እዩ ዝኽበር እና ዓብዪ ምስጢር ዘለዎ እዩ ብፅቡቅ ኣከባብራ እዩ ዝኽበር ዘሎ ሃይማኖታዊ መንፈሳዊ ሓልዩ ንተወለዶ ሓድሽ ትውልድ እንዳተወለደ ዝኸይድ ዘሎ ፅቡቅ ታሪክን ፅቡቅ እምነትን እዩ ዝመርሕ ዘሎና ብጣዕሚ ፅቡቅ እዩ ብጣዕሚ እየ ዝድግፎ ብጣዕሚ ፅቡቅ እዩ ግርሚ እዩ ዘሎ ኦኬ ያኔ ልና ምርት ልክ የለሽ
تدي بقى بكل تقول صلى دي أفت طعمي منفساوي طعمي سجاوي طعمي زلوا خمسين زول بحال منفساوي بحال مزون بعالات محور انتهي طعم اللي زبل توسعي تقول صلى كذا تدي ميتي حزنيها حانت قصي بقى اوكي سو سمعتها اليوم ايش كسر بزح كوسخو زخيل نجار نكون يكلون حزقا أنا ميت غير يلهم هو يسمع الله اوكي سو بس توريزم بتتحازة كاب كالوت بوتاتون تكابرا بعلنا ونسلا زفلا بدنبي تشارك له لحدا نجاراتنا ونور تمليسون كم فتار فؤاد بزح بتوريزم كسرح له زخيل من قد كم زهلي يسمعني ያው ከባብታት ኣክሱም እንኳን ብዙሕ ልክዕ ከም ህዳር ፅን ብዙሕ ዝመፅእ ጋሻ እዩ ዘሎና ተጋሻ ከባብራና እቲ በዓል ከባብራና እውን ከም ዘለዎ ኮይኑ ብዙሕ ንሕና ካብ ኣሶሲሽን ከም ዘናትና ማሕበር እንኳን ክንሰርሑ ንኽእል ኣስተዋፅኦ ቀሊል ከም ዘይኮነ ይስምዐንና እዚኣ ክብል ይፈቱ እግዚኣብሔር ያክብረልይ ድጋሚ እሺ يعني لنا تيدي مثل كيل استوصى حساب نيرك دي حقي وحانت نجزر السحوات منفساوي وانو نجرت منفساوي اندهلوه او تلخو لي اتم هصانات لب لكم رايوم يهم بقى ካብ ልቦም እዮም ብተሓጓስ መንፈሳዊ ተሓጓስ ዝተመልኦ መንፈስ ኮይኑ ካብ ልቦም እዮም ካብቲ ቤተ ክርስቲያን ናፍቲ ዝወፀሉ ቦታ ናፍቲ በቀልቲ ዝወፀሉ ገዛ ብእግሮም እንዳጎየዩ ብተሓጓስ ብዘይ ምንም ድኻም እንዳጨሁ ቂሮስ ሜሮስ ኤሮስ ሜሮስ እንዳበሉ ብዘይ ምንም ምስልቻው መንፈሳዊ ተሓጓስ ብተመልኦ እዮም ዝንቀሳቀሱ ቶም ህፃናት እና ኣብኡ ተለኹለይ ብጣዕሚ ደስ ዝብል እዙይ እንታይ ዘርእየና ዘሎ ጎይታና ኢየሱስ ክርስቶስ ንኢየሩሳሌም ከኣቱ ከሎ ህፃናት ብተሓጓስ እዮም ከም እንዳሉ ተቐቢሎምዎ እና እቶም ቆልዑ ካብ ልቦም እዮም ረእይዎም ይኹም ካብ ልቦም እዮም እንዳጨሁ ብዘይ ምንም ድኻም ብተሓጓስ እዮም ዝንቀሳቀሱ ነዛ ሆሳዕና እዚኣ ሆሳዕና መፅያ ተባሂላ 238 ክትበፅሕ ክትቀርያ ከላ ጀሚሮም ብጣዕሚ ብሃንጠውታ እዮም ዝፅበይዋ እና ብጣዕሚ መንፈሳዊ ህይወት ዘለዎ ተመልኦ እዩ ያኔ የለይ ፅቡቅ መምህርቲ ልክ የለሽ ከም ዝበልክዮ ብጣዕሚ ኣነ እውን ያ ኦረዲ ህፃን ኮይነ ብደንቢ ስለ ዘስተማቐርክዎ በተለይ ንህፃናት ዝለዓለ ጥቕሚ ዘለዎ ናይ ህፃናት በዓልም ክንብሎ ንኽእል ኢና ማለት እዩ ህፃናት ብጣዕሚ ብዓብይ ዝኾነ ጣዕሚ ዝፅበይሉ ማለት እዩ ብደንቢ ብሃንቀውታ ዝፅበይሉ በዓል እዩ ማለት እዩ እና ንምሳሌ እዚ ከርእየኩም እቶም ህፃናት ብጣዕሚ ተኣሽሙ ተሓጊሶም ቄሮስ ሜሮስ እንዳበሉ ኣጋጣሚ ፎቶታት ዳረኣኹ ነይረና ኣብዚ ተሪኹም ንምሳሌ ሕጂ እቶም ህፃናት ቄሮስ ሜሮስ እንዳበሉ ብጣዕሚ ብተሓጓስ ከመይ ተሓጊሶም ከም ዘለው ትሪእዎም ትኽእሉ ኢኹም እና እዚ ኣብ ኣክሱም ዝበል ማለት እዩ ስለዚ ከምዚኦም ዝበሉ በዓላት ምኽባር እቲ ሓደ እቶም ህፃናት እውን ንምሳሌ ኣብዚ ዓዲ ብዙሕ ግዜ ዝፅግመና ህፃውንቲ ያው ኣብ ገዛ እዮም ብዙሕ ግዜ ተዓፅዮም ዝውዕሉ ቀዳም ሰናብቲ ክኸውን እንተሎ ያው ንደገ ይወፅዮም ኢንፋክት ግን እቲ ሶሻብል ናይ ምዃን ማለት እዩ ምስ ካልኦት ህፃውንቲ ናይ ምርኻብ ብዙሕ ዕድል ይረኽቡ ከም ናይ ዓድና ከምትና ዝዓበናዮም ማለት እዩ ሕዚ ብዙሕ ኣዕረኽቲ ነይሮም ማለት እዩ ኣብ ቤተክርስትያን ዝረኽቦም በተለይ ብዙሓት ኣዕረኽቲ ነይሮም ኣብ ትምህርቲ ቤት ዝረኽቦም ነይሮም ኣዕረኽቲ ናይ ጉራውቲ ኣዕረኽቲ ነይሮም እና ብዙሕ ኣዕረኽቲ ንክረክቡ ናይ ሓጊዝኒ ማለት እዩ እና እቶም ህፃውንቲ ንባዕሎም ንክረኽቦም ብደንቢ ይሕግዞም ኣሎ ማለት እዩ እቲ ካሊእ ደሞ እቲ ቅድሚ 2000 ዝተገበረ ታሪክ ብተግባር እዩ ዝሪኦ ዘሎ ማለት እዩ ምእመን ማለት እዩ ብተግባር እዩ ዝሪኦ ዘለና እዚ ዝበለፀ እቲ ብስብከት ጥራይ ዘይኮነስ
بتجبر مرأي دم زبالة صح ሃይማኖት ንኸጥንክር ይሕግዝ ኣሎ ማለት እዩ እና ካልኦት እውን ስጋዊ ዝኾኑ ጥቕምታት ካልኦት ቱሪስት መፅቶ ኣለዉ ነዚ ንኽሪኡ ያው ካብኡ ዝርከብ እቲ ናይ ኢኮኖሚ እውን ቀሊል ኣይኸውንን ብዙሕ ሰብ ያው ኣትሊስት ተወሰነ ንስጋዊ ዝኸውን ነገር እንዳሸጠ ፅላል ይኹን ዕጣን ይኹን እዚ እንዳ ቤተክርስትያንም ዝጠቅም ነገር ስለ ዝኾነ ነቶም ቱሪስት እውን ከምኡ ዝበሉ ናይቲ ዓዲ ቅርሲ ዝኾኑ እንዳገፁ ስለ ዝኸዱ ንስጋዊ እውን ንኢኮኖሚ ዕቤት ጥቕሚ ኣለዎ ማለት እዩ እቲ ሕብረተሰብ እውን ንባዕሉ ንኽራኸብ ካብ ኮለት ዓዲ ዝመፁ ሕጂ ከም ዝሓለፈ እውን ከም ዝገለፅኩ ኣብ ህዳር ፅዮን ገዛና ዝኽበር ልዕሊ 15 ዓመት ዝኾኑ ካብ ሓውዜን ካብ ትምቤት ዝመፁ ኣለዉ ንሆሳእና እውን ተመልሶም እዮም ዝመፁ እዚኣቶም ማለት እዩ መብዛሕትኦም ማለት እዩ እና ሕዚ ያው ንሕና ሕዚ ፋሚሊ እኒአና ማለት እዩ ኣብ ሓውዜን ኣብ ትምቤት እውን ፋሚሊ እኒአና ብምንታይ ዝረኸብናዮም ፋሚሊ ኣብ ኣኽሱም ንኸኽብሩ ዝመፁ ማለት እዩ ሆሳእናና ህዳር ፅዮን ንኸኽብሩ ዝመፁ ማለት እዩ እና እቲ ሰብ ዓዲ ዘይፈለየ ቦታ ዘይፈለየ ንኽራኸብ ሓውን ሓው ከም ዝኾነ ብክርስቲያን ሓደ ከም ዝኾነ ዝበለፀ ሓድነቱ እውን ዘጥንክር ማለት እዩ እና ብዙሕ ክንዝርዝር ንኽእል ኢና ብዙሕ ጥቕሚ እዩ ዘለዎ ኣብ መወዳእታ ምህርቲ ልክየለሽ ትሕልፍ ምዕራፍ ተሃሊፍኩ ናብኦም ትኸይድ ግርም እሞ ኣብ መወዳእታ ዝሕልፎ እንተሃለወ ንሕና ብሃይማኖትናን ብባህልናን ዝፀናዕና ሰባት ኢና ስለዚ ብጣዕሚ ክንጥንቅር ኣለና ጠንኪርና ንሓድሽ ወለዶ ህፃናት ወጣታት ትኽክለኛ እምነትን ትምህርትን ሒዞም ክኸዱ ምግባር ናይ ቤተ ክርስቲያን ትምህርትን ትርጉምን ንኽፈልጡ ናይ ቤተ ክርስቲያን ቋንቋ ምምሃር ናይ መጀመርያ ናይታ ኣኽሱም ዝነበረ ናይ መጀመርያ ቋንቋና ግዕዝ እዩ ረሲዑ እምበር ኣብዚ ከቕርቦ እየ ሓሲበ ነይረ ዝሓለፈ ግዜ ተሪኢኹምዎ ብግዕዝ ደርፊ ዝወፀ ኣሎ ምስ ጨናቃቶም ብትምህርቲ መንፈሳዊ ህይወት ትምህርቲ ኢሎም ፀዊዖም ክመሃር ስለ ዘይከኣለ ሰብ ብምንታይ ኣቕሪቦምዎ ኣለዉ ብደርፊ ኣቕሪቦምዎ ኣለዉ ፅቡቅ ጅምር እዩ ደስ ይብሉና ኣነ ብጣዕሚ እየ ተሓጒሰ ብራፕ ገይሩ ብደርፊ ብግዕዝ ገይሩ ብግዕዝ ዝወፀ ደርፊ ኣሎ እና ኣነ እንታይ እየ ዝብል ኩሉ ግዜ ወለድታ ይብሉ ኣብ ኢድካ ዘሎ ወርቅስ ዳርጋ መዳብ ይብልዎ ከም ኣኽቢርካ ይትሕዞን ማለት እዩ እና እቲ ናይ ዓድና ቋንቋ እቲ ግዕዝ ትምህርቲ እንድሕር ተማሂርና 80 ኣሃዱ መጻሕፍቲ ብግዕዝ ዘሎ ተጻሒፉ ደቂ ሰባት ብዝደለይዎ ትርጓሜ እንዳተርጎሙ ካብ ዘቕርብዎ ንሕና እንድሕር ግዕዝ ትርጉም ተማሂርናዮ ናይ ማንም ትርጉም ሰማዕትን ተኸተልትን ይንኸውንን ባዕልና መጽሓፍ እንዳንበብና እንዳተርጎምና ነተረድአና ክንንቀሳቀስ ኢና ማለት እዩ ሓደዚ ከም መሓልፍ ደሊ ነተብዓዲ ዘሎ ይኹን ዋላ ወፃኢ ዘሎ ይኹን ምንም ግዜ ኣይወስድን ካልኣይ ቋንቋ ይጽናዕ እንድዩ እሱ ኩለይ ከም ቋንቋ ጌርና ወሲድና ግዕዝ ቋንቋ ክንመሃር ክነጽንዕ ኣለና ኢለ እየ ዘመሓልፍ ኣብ ኣኽሱም እንመምህር ህይወት እንየዋ እየን እንምሆይ መምህር ህይወት እንየዋ እየን እንምሆይ ንግስቲ መምሃራን ቅን የምየዋ እየን ምሳይ ተማሃራ ማለት እዩ የምህራ ኣለዋ እየን ቀሊል እዩ ብጣዕሚ ምሸት ኢኻ ኸድካ ትመሃር ግዜ ብዙሕ ይወስድን ደቅና ኣብ ዘይኮነ ቦታ ካብ ዝሕልፍዎ ኣብ መንፈሳዊ ህይወት ክሕልፍዎ ምግባር ኣብ ወፃኢ ዘለና ሰባት ኩለይ ደቅና ብቪድዮን ብኻልእን ኣእምሮኦም ዕሸል ዝኾነ ኣእምሮ ብዘይኮነ ነገር ተበኪሉ ካብ ዝሓልፍ ናይ ደቅና ሰዓት ኣረንጅ ጌርና ደቅና ክመሃሩ ምግባር በብዘለናዮ ዓዲ ኣብ ዓዲ ዘለና ደሞ በብዘለናዮ ዓዲ ባህልናን እምነትናን ሓሊና እቲ ሆሳእና ከምቶም ዓድና ዝኽበር ክነኽብር ምፅዓር ኣለና ማለት እዩ ሕዚ ንምሳሌ ኣብ ቨርጂንያ ኣብ ዳግማዊት ኣኽሱም ፅዮን ማርያም ፅባሕ ብዝደመቐ እዩ ዝኽበር ልክዕ ከምቲ ኣብ ኣኽሱም ዝኽበር ህፃናት ቄሮስ ሜሮስ እንዳበሉ ብስነ ስርዓት ንክኽበር ዓብይ ዝግጅት ተገይረሎ ማለት እዩ እዚ እንታይ እዩ እቲ ዘሎ ባህሊ ንኸይጠፍእ ሃይማኖታውን ባህልን ሓሊና ኣጽኒዕና ክንከይድ ንኽእል ንሕና ኢና እንድሕር ንሕና ሎሚ ንደቅና ነተሓድሽ ወለዶ ዘርኢናዮ ጽባሕ ክትከኣ ይኽእል እናጠፍአ እዩ ዝኸይድና ኩልናን በብዘለናዮ ቦታ ንበርትዕ ሃይማኖትናን
ባህልናን ንሓሉ እግዚአብሔር ይቀኒየለይ እግዚአብሔር ይሃበለይ እሺ ያኔልና ምርት ልክ የለሽ ጽቡቅ ዝኾነ ሓሳብ እዩ ኣብ ታርስቲያን ዝተዘለተ ውነይ ኣብ ዳግመ ተክሱም ጽዮን ኣብ ቨርጂኒያ ከምቶ ኣክሱም ዝኽበር ተፈጻምቲ ውነይ ቄሮስ ሜሮስ እንዳበሉ ካኽብሩ እዮምና መጺኹም ኣብካብ ዘለኹም ምሳና ክብሩ ትብለላ ምእመናን ከምዚ ክንገብር ይግባእ እቲ ኣብ ዓድና ዘሎ ኣብዚ ኮይንና ውነይ ክንቅጽሎ ንኽእል ኢና እና ኣብ ኣክሱም ዘሎ ውነይ ኣብ ካልኦት ትግራይና ኣብ ካልኦት ኢትዮጵያ ውነይ ንኽህሉ ክንሰርሕ ይግባእ ጽቡቅ ዝኾነ ነገር ኣብ ኩሉ ንኽህሉ ኩልና ክንሰርሕ ይግባእና እዚ ናይ መምህርቲ ልክ የለሽ መልእኽቲ ኩልና ብብ ዘለናዮ ኣብ ቤተክርስትያንና ከምዚኦም ዝበሉ በዓላት እቶም ህፃውንቲ ውነይ እንዳዘመሩ ቄሮስ ሜሮስ እንዳብሉ ንኻኽብሩ ክንገብሮም ኣለና ማለት እዩ ቴዲ በኣኻ ተሕልፎ መልእኽቲ መጨረሻ በኣኻ ወገን ተሕልፎ መልእኽቲ ሃልየ መጨረሻ اوكي تزعبي خولو زدلي انكوع ناب بعال حسانا بسلام ابصحنا كمزقع ناب بعال تنساي ون بسلام خبصحنا نقول تفعالي نلا كاو كم تي ك زارو زنحنا ولا ندمجينتو بزح انا نكون انا اوصم اجري تي سرعات ولا ندات እንዳኸድኩ እንዳዘመርኩን ወላት ኬሮስ ሜሮስ እንዳበልና እውን ተዓበና እቲ ንምንታይ እዩ ካብ እንዳበቀልቲ ዝወፅእ ከምቲ ሕዚ ትስንተና ካብ መምህር ተልኬለሽ ሰማዕኹ ብዙሕ ዘይፈልጦ ሰብ ክህሉ ይኽእል ኢና ልክዕ ከምቲ ጀሚርናዮ ዘለና ጎይታ ምህረይ እውን መምህር ተልኬለሽ እውን ኣነም ነዞም ፍትዋት ህፃናት ካብ ብዙን ረኺበ ከምህሮም ከለኹ ካብኹም ካብ ዓበይቲ ኣሕዋተይ ዝረኽቦ ከምዚ ፍልጠት ከም ንእሽተይ ነገር ኣይኮነና ነንባዕልና እውን ኣብዚ ብደንብ ብቅርበት ከምዚ ክንራኸብ ከለና ዋላ ብት ቴሌግራም ድዩ ዋላ ብካሊእ መራኸቢ ሶሻል ሚድያታት ብኡ እናተራኸብና እውን እቲ ዘለና ፍልጠት እንተንካፈል እውን ፅቡቅ ከም ኣነ راح اترو ካብ ዘጋውሕ ምንም ዘይፈልጥ ትምህርቲ ዘይብለይ ካብኹም ንእሽተይ እንዳቐመስኩ እቶም ህፃናት ሃውን ተንብሮም ከለኹውን ንእሽተይ ግሊምፕስ ንእሽተይ ናይ ዓዶም ፍንጭ ምርኣይ እውን ከም ንእሽተይ ነገር ኣይኮነን እሞ ኣብዚ በርቲዕና ክንሰርሕ እግዚአብሔር ይሓግዘና ድጋሚ እንኳ ኣብፅሕና ኣብፅሕኩም ይፈቱ እሺ እኔና ቴዲ ቴዲ ያው ህፃናት የምህር እዩ ኣብ ኣውሮፓ ዘለው ህፃናት እንዳምህረ ብጣዕሚ ብደንቢ ያው ፊደል ፈሊጦም ምንባብ መፅሓፍ ከምዚ ብመሓር ቅዱስ ያሬድ ትግራይ ያው ዘምህረልና ሓውና እዩ በዚ ኣጋጣሚ ህፃውንቲ ደቅኹም ክተምህሩ እትደልዩ ኩሉ ሻዕ መሓር ቅዱስ ያሬድ ትግራይ ክፍቲ እዩ ማለት እዩ እና ኢሜል ክትልኩልና ተሪኹም mfhzoffice@gmail.com ዝብል እዩ ስፔስ የብሉን mfhzoffice@gmail.com ክትልኩልና ተኽእሉ ኢኹም ማለት እዩ ስለዚ ያው ከምቲ ዝተባሃለ ከምዚኦም ዝበሉ ዓበይቲ ዝኾኑ በዓላት መንፈሳውያን በዓላት ናብ ትውልዲ ምሽግጋር ናይ ኩልና ሓላፍነት እዩ ማለት እዩ ነዚ እዩ ናብ ትውልዲ ስለተመሓለፈ ሕዚ ንምሳሌ ናይ መምህር ተልኬለሽ ሓዋ ዝኾኑ ጎይታ ምህረይ ሃይለ ማርያም ምስ በዓልቲ ቤቶም ኮይኖም ወይዘሮ መብራት ኮይኖም ብሓደ ኮይኖም እቲ ሕዚ ንሪኦ ዘለና በቀልቲ ኣብ 7 ትውልዲ ኣብ 7 ገዛ ዝወፅእ ማለት እዩ 7 ዓመት እንዳተፀበዩ ኣብ ገዞም እውን ንክወፅእ ዝሰርሑ ዘለዉ ማለት እዩና እዚ ብጣዕሚ ያ ኦልሬዲ ናይ ወለዶም ስለ ዝነገርዎም እቲ ናይ ወለዶም ታሪክ ሒዞም ስለ ዝቐፀሉ እዩና ንሕና እውን እዚ ናይ ሆሳእና በዓል ንኣሕዋትና ንደቅና ክነምህሮም ይግባእ ማለት እዩ ከምዚ እንተኮይኑ እቲ መንፈሳዊ በዓል ካብ ትውልድ ናብ ትውልድ እንዳተመሓላለፈ ዝበለፀ እንዲያውም እንዳሰፍሐ እንዳጠንከረ ምስቲ ናይ ዝኒአ ኩነታት ምስቲ ዘምፅኦ ዕብየት ቴክኖሎጂ እውን እናተጠቐምካ ማለት እዩ ከም ሕዚ ዝገብሮ ዘለና ብዙም ብኩሉ እንዳገበርና እቲ በዓል ብዙሕ ሰብ ክፈልጠና ብዙሕ ክነመሓልፎ ዝግባእ ነገር እዩ ስለዚ ምእመናን እዚ ክንገብር ይግባእ እግዚአብሔር ኣምላኽና ሰዓቱ
وجزئه بارك قدس لزحابنا نعو كبر مسجانا يخون كلنا بحرنا حمانتنا حلنا نأصل نبلنا كلنا كل شعب الاختراعي وسبحان الزيابير ولا يتدنجو ولا مسكالو كور آمين يسمحنا